ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ ካብ ዞባ ዓንሰባ ከተማ ከረን ኣብ መንጎ ካብ ዝተፈላለያ ንኡሳን ዞባታት ዞባ ዓንሰባ ዝተዋጽኡ መንእሰያት ሰራሕተኛታት ዘካተተ ውድድር ሒዝናልኩም መጺና ኣለና። ተወዳደርቲ ናብ መድረኽ ክጽውዐ ብሞራል ከኣ ናብ መድረኽ እትውዎም። መሓመድ እድሪስ ሱሌማን ካብ ንኡስ ዞባ ገለብ። መሓመድ ዓሊ መሓመድ ስዒድ ካብ ኣግሮ ኢንዱስትሪ ዕላበርዕድ። ሳልም እድሪስ ካብ ንኡስ ዞባ ሓጋዝ። ሙልጌታ ተዓገስ ካብ ንኡስ ዞባ ሃበሮ። ሕራይ፣ እንኳዕ ደሓን መጻኹም። መሓመድ፣ ቅድሚ ሕጂ ተወዳዲርካ ትፈልጥ ዲኻ ዝኾነ ውድድር? እወ፣ እፈልጥ እየ፣ ደሓን እየ። ኣብ ሓፈሻዊ ፍልጠት? እወ፣ ተመክሮ ኣለኒ፣ ደሓን እየ። ኣብ ቡያ ድዩ ዋላ ኣብ ካልእ? ኣብ ካልእ። ኣብ ካልእ። ክንደይ ወጺኻ ነይርካ? ሳልሰይቲ ገለ ይወጽእ እየ ኩሉ ግዜ። ሳልሰይቲ። እታ ዝለዓለ በጺሕካያ ዘለኻ ሳልሰይቲ እያ። እወ። ሎሚ ኸኣ ክንደይ ክትወጽእ እዩ መደብካ? ዕድል እዩ በስ። ናይ ዕድል መዓልቲ ዝሃበካ ጉዳይ። ትኸይድ ኢኻ ምስ ዝሃበካ። ናይ መዓልቲ ጉዳይ እዩ። ናይ መዓልቲ ጉዳይ እዩ። ሕራይ። እሞ ሰናይ ዕድል እምነየልካ። ናብ ሕቶኻ ክሰግረ። ኣብ 1953 ዝተተኽለ፣ ኣብ ዓለም ካብ ዝነበረ ናይ ስለያን መራኸቢታትን መደበራት ኣሜሪካ እቲ ዝዓበየን ብኽብ ዝበለ ደረጃ ዝረአን ዝሕሎን ዝነበረ መዓስከር እንታይ ይበሃል? ኣበይ ነይሩ? ኣስተውዕለላ፣ ክልተ ሕቶ ትሓተካ ኣላ፣ እንታይን ኣበይን። ቦታ ስለ ዝኾነ ሓንቲ ዕድል እየን ዘለዋኻ፣ ኣስተውዒልካ ግዜኻ ሓሊኻ መልሳ። ቃኘው ኣብ ኣስመራ። ሙሉእ መልሲ! ሙሉእ መልሲ! ሙሉእ መልሲ! ብሙሉእ መልሲ ፈሊሙ ኣሎ መሓመድ እድሪስ እዛ ውድድር። ኣብ 1953 ዝተተኽለ፣ ኣብ ዓለም ካብ ዝነበረ ናይ ስለያን መራኸቢታትን መደበራት ኣሜሪካ እቲ ዝዓበየን ብኽብ ዝበለ ደረጃ ዝረአን ዝሕሎን ዝነበረ መዓስከር ቃኘው ይበሃል፣ ወይ መደበር ቃኘው ይበሃል። ኣብ ኣስመራ ኸኣ ተደኪኑ ነይሩ ማለት እዩ። ሙሉእ መልሲ ረኺብካ ኣለኻ መሓመድ። መሓመድ ዓሊ፣ ሄሎ። እንኳዕ ደሓን መጻኻ። እንኳዕ ደሓን ጸንሑ። ቅድሚ ሕጂ ተወዳዲርካ ትፈልጥ ኢኻ ውድድር ሓፈሻዊ ፍልጠት? እዋ። ቀዳማይ ከኣ ወጺኻ ነይርካ። ኣበይ ነይሩ እቲ ውድድር? ኣብ ኣስመራ እዩ ነይሩ፣ ናይ ማሕበር ሰራሕተኛታት። ኣብ መዓስ እዩ ነይሩ? ዓሚ ኣብቲ ኣብ ግንቦት 1፣ ግንቦት ዓሚ፣ ከባቢ ግንቦት 1 እዩ። ኣብ ዓመታ እዩ ዘሎ። ኣብ ውዕውዕ መንፈስ ናይ ዓወት ኢኻ ገና ዘለኻ ማለት እዩ። ኣብ ቀዳማይ ዓመትካ ካልኣይ ግዜ ቀዳማይ ትደግማ ዲኻ? ንርኢ፣ ሓስብ ኣነ ደኣ። ትሓስብ። ጽቡቕ፣ እሞ ሰናይ ዕድል እምነየልካ። ናብ ሕቶኻ ሰግረ። ኣብ ሕቡራት ሃገራት ወጻኢ ካብ ድሌት ኤርትራ ጥራይ ዘይኮነ፣ ወጻኢ ካብ መጋባእያ ባይቶ ሕቡራት ሃገራት ባዕሉ ብምስጢርን ብጸቕጥን ሓሳብ ፈደረሽን ኤርትራ ምስ ኢትዮጵያ ዘቕረበት ሃገር መን እያ? ሕቡራት መንግስታት ኣሜሪካን። ሙሉእ መልሲ! ሙሉእ መልሲ! ኣብ ሕቡራት ሃገራት ወጻኢ ካብ ድሌት ኤርትራ ጥራይ ዘይኮነ፣ ወጻኢ ካብ መጋባእያ ባይቶ ሕቡራት ሃገራት ባዕሉ ብምስጢርን ብጸቕጥን ሓሳብ ፈደረሽን ኤርትራ ምስ ኢትዮጵያ ዘቕረበት ሃገር ኣሜሪካ እያ። ሙሉእ መልሲ ረኺብካ ኣለኻ መሓመድ ዓሊ። ዝጋደፉኒ ይመስሉን እዮም እዞም ተወዳደርቲ። ሳልም። ኣይዋ። ሳልም እውን ልክዕ ከም መሓመድ ዓሊ ቅድሚ ሕጂ ተወዳዲርካ ቀዳማይ ወጺኻ ትፈልጥ ኢኻ። ቀደም ነዊሕ ኢሉ ቢሉ እዩ እምበር ፈልጥዎ። ሕጂ ረሲዕኻ ኢኻ ትዓወት ማለት ድዩ? ላላ፣ ኣሎ ኣብ ተዘክሮ መጽዩ። ብተዘክሮ ክንደይ ክትወጽእ እዩ መደብካ? ኣነ ቀዳማይ ይብል ዝኾነ ኸኣ ይቅበሎ ማለት እዩ። ኣብቶም ሰባት እዩ ዝምርኮስ ምሳይ ዘለዉ። እሞ ከመይ ትሪኦም ኣለኻ እዞም ክልተ ቅድሜኻ ዝተሓተቱ? ንፉዓት እዮም ዝመስሉ። እሞ ሕጂ ኣብቶም ሰባት ክንደይ ኣፍሪሖምኻ ኣለዉ ዶ? ብፍላይ ምፍራሕሰ ይፈርሕ እንድየ። እወ። ግን ምስ ንፉዓት ምውድዳር ንባዕሉ ናቱ ብልጫ ስለ ዘለዎ ብኣወንታ እየ ዝቅበሎ። ምስኦም ምውድዳርካ ጥራይሲ ከም ብልጫ ወሲድካ ኢኻ ትኣቱ ዘለኻ ማለት እዩ። ጽቡቕ። እሞ ሰናይ ዕድል ነዚ ውድድር። ቀዳመይቲ ሕቶኻ፣ ካብ 1952 ክሳብ 1955 መራሒ መንግስቲ ኤርትራ ኮይኖም ዘገልገሉ ደጃዝማች ተድላ ባይሩ ዝውክልዎ ዝነበሩ ፖለቲካዊ ሰልፊ ኣየናይ ነይሩ? ኣንድነት ወይ ሕብረት። ሙሉእ መልሲ! ሙሉእ መልሲ! ካብ 1952 ክሳብ 1955 መራሒ መንግስቲ ኤርትራ ኮይኖም ዘገልገሉ ደጃዝማች ተድላ ባይሩ ዝውክልዎ ዝነበሩ ፖለቲካዊ ሰልፊ ማሕበር ሕብረት ይበሃል ነይሩ። ሙሉእ መልሲ ሳልም። ሙልጌታ፣ እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ሳልሳይ ተወዳዳራይ ቀዳማይ ወጺኡ ዝፈልጥ ካብዞም ኣርባዕተ። ሓቀይ ደ? ቅድሚ ነዊሕ ግዜ እወ። ቅድሚ ነዊሕ ዋላ ናትካ ተዘክሮ ጥራይ ድዩ ዘለኸ ዋላስ ኣሎ እቲ ስምዒት ናይ ዓወት? ክትመጽእ ከለኻ ንኽልቲኡ እንዲኻ ትመጽእ። እቲ ውድድር ከኣ ከምቶም ኣብቶም ሰባትን ኣብቲ ንስኻ ዘለካ ፍልጠትን እዩ ዝምርኮስ። ስዕረትን ዓወትን ከኣ ማዕረ እዮም፣ 50-50 እዮም። ስለዚ 50-50 ኢልካ ኢኻ መጺኻ ዘለኻ? ኣብ ዝኾነ ተወዳዳሪ ከምኡ እዩ። ክትዕወት ኢልካ ትመጽእ፣ ተሳዒርካ ከኣ ተሳትፎ ንባዕላ ሓደ ዓወት ስጋዕ ዝኾነ ተሳቲፍካ ትኸይድ። ሕጂ ዓወት ትበሃል መበል ክንደይ እያ ናትካ? ቀዳማይ ጥራይ ድያ ዋላ ካልኣይ ወይ ሳልሳይ ተወጺኻ እውን ከም ዓወት ትሓስባ ኢኻ? ወይ እውን ናብ ካልኣይ መድረኽ ጥራይ ስለ ዝሓለፍካ እውን ዓወት እዩ? ኩለን ዓወት እየን። ኩለን ዓወት እየን። ዋላ ካልኣይ መድረኽ እንድሕር ሓሊፍካ ጥራይ ብልጫ ከይወሰድካ? ንባዕሉ እቲ ምስታፍ እቲ ካብ ክንደይ ሰብ መጺእካ ምስታፍ ንባዕሉ ሓደ ዓወት እንድዩ። ኣብዚ መጺእካ ኸዓ ቀዳማይ ክትወጽእ፣ ካልኣይ ክትወጽእ፣ ሳልሳይ ክትወጽእ፣ ክትሳተፍ ንባዕሉ ሲ ዓወት እዩ። ሰናይ ዕድል እሞ ናብ ቀዳመይቲ ሕቶኻ። ብይን ሕቡራት ሃገራት ምስ ተዋህበ ቀጽሪ ናጽነት ኤርትራ ብ29 ታሕሳስ 1950 ተጋቢኡ ጸብጻብ ናይቶም ናብ ባይቶ ሕቡራት ሃገራት ተላኢኾም ዝነበሩ ወከልቱ ንምስማዕ ዝተጋብኣላ ከተማ መን እያ? ኣስመራ። ኣይመለስካያን ሙልጌታ። ስም ቦታ ስለ ዝኾነት ሓንቲ ዕድል እያ ነይራ። ብይን ሕቡራት ሃገራት ምስ ተዋህበ ቀጽሪ ናጽነት ኤርትራ ብ29 ታሕሳስ 1950 ተጋቢኡ ጸብጻብ ናይቶም ናብ ባይቶ ሕቡራት ሃገራት ተላኢኾም ዝነበሩ ወከልቱ ንምስማዕ ዝተጋብኣላ ከተማ፣ ከተማ ደቀምሓረ እያ ነይራ። መሓመድ፣ ራይ። ከመይ ረኺብካዮም እዞም መወዳድርትኻ? ንፉዓት ይመስሉ። ኣፍራሕቲ ድዮም ከ ዋላ? ብዙሕ ኣይኮኑን ማለት ብዙሕ ተወዳዲረ እንተ ቅድሚ ሕጂ። እወ። ኣብ ሳዋን ዓዲ ቀይሕን ኣብ ዝኾነ ቦታ ይወዳደር ነይረ እየ። ሕጂ ደሓን እዮም ዝመስሉ ንሶም ግን። ደሓን እዮም ማሲ ኣየስግኡኻን እዮም። ኣዎ። ቁሩብ ናይ ታህዲድ እዩ እዚ ክምልስዎ ዝጸንሑ። ከመይ ኢኻ ተዳሊኻላ ነዛ ውድድር? ተዳልየ ነይረ። ናይ ዕድል ጉዳይ እምበር። ናይ ምንታይ ዓውዲ ትምህርቲ መምህር ኢኻ? ጂኦግራፊ። ናይ ጂኦግራፊ። ኣዎ። ጂኦግራፊ ምስ ታሪኽ ምትሓዝ ኣለዎ ዶ? ኣለዎ። ጽቡቕ። እሞ ናብ ሕቶና ንሰግር። ኣረ፣ ጸገም የለን። ሓርበኛ ወልደኣብ ወልደማርያም ሓደ እዋን፣ ክሳዕ ሎሚ ንዝኾነ ይኹን ናይ ባዕዳዊ ስልጣን ዕላማ ኣገልጊለን ተላኢኸን ኣይፈልጥን። ንባርነት ዘበለ ኩሉ ጸላኢኡ እየ። ዝኾነ ይኹን ሕብሩን መልክዑን። ዝኾነ ይኹን ሰብ፣ ኤውሮጳዊ ይኹን ወይስ ኣፍሪቃዊ፣ ኣብ ዝኾነ ይኹን ኣርዑት ባርነት ንምቁራን ክግድደኒ ኣይክእልን። ዘይመስለካን ዘይተሰምዓካን ነገር ግበር ኢሉ ንምቕታለይ ድፍረት እንተ ኣሕደረ ኸኣ፣ ኣነ እውን ስለ ፖለቲካዊ እምነተይ፣ ስለ ሓርነት ሃገረይን ስለ እውነተኛ ጥቕሚ ኣሕዋተይን ንሙማት ትብዓት ኣሕዲረ ኣለኹ ብምባል ዝገለጹ ኣብ መበል ክንደይ ፈተነ ቅትለቶም እዩ? ድምፂ። ኣብ መበል ሳልሳይ። ኣይመለስካያን መሓመድ እድሪስ። ሓርበኛ ወልደኣብ ወልደማርያም እዛ ኣብ ሕቶ ዝተጠቕሰት ዘረባ ዝበሉላ ኣብ መበል ሻድሸይቲ ፈተነ ቅትለት ዝተፈተነሎም ግዜ ኣብ 15 ነሓሰ 1951 እዩ። ሕራይ መሓመድ። መርሓባ። መሓመድ ከ ታሪኽ ትፈቱ ዲኻ? ፈቱ እየ። ትፈቱ ኢኻ። ኣብ ኣግሮ ኢንዱስትሪ ዒላ በርዕድ ከም ምንታይ ኢኻ ትሰርሕ? ከም ኣግሪካልቸራል ኢንጂነር። ናይ ሕርሻዊ ምህንድስና ማለት እዩ። ኣዎ። ትፈትዎ ዶ እቲ ሞያ? ፈትዎ። ምስ ታሪኽ ደኣ ከመይ ኣቢልካ ፈቲኻዮ? ኣብ ካልእ ዓውዲ ከሎ ወይ ተገዲስካሉ? ታሪክ እኮ ምስ ኩሉ ዓውድታት እዩ ዝተኣሳሰር። ሕጂ ታሪኽ ንዓኻ እንታይ እዩ? ታሪክ ደኣ እንታይ ጥቕሚ ወይ ኣለዎ ትብል? ምስ ኩሉ ዓወትታት ተኣሳሰርሲ ንዓይ ደኣ ኩሉ እዩ ታሪክ። ሓደ እቲ ሕሉፍ ኩነታት ናይ ህዝበይን ሃገረይን የፍልጠኒ። ካሊእ ዋላ ናይ መጻኢ ኣመታተይ እውን ብታሪክ ክፈልጦ እኽእል እየ። ኢቭን ህሉው ኩነታተይሲ ውጽኢት ናይቲ ሕሉፍ ታሪከይ እዩ። ጽቡቕ። ስለዚ እዚ ኸኣ ታሪኽና ካብ ኮነ እዚ ውድድር ጽቡቕ ጌርካ ተዳሊኻሉ ኣለኻ ማለት እዩ። እወ፣ ተዳሊና ኣለና። እንታይ ኢኻ ንኣፍልጦ ናይ ታሪኽ ናትካ ንምዕባይ እንታይ ተጥቀም? መጽሓፍቲ ዲኻ ተንብብ? ዋላ ምስ ተመክሮ ዘለዎም ሰባት ተዕልል? ዋላ ቪድዮታት ትርኢ? ሰነዳዊ ፊልም ማለት እየ። እንታይ? ኩሉ እየ ዝጥቀም። ዋላ መጽሓፍቲ ተንብብ ኢኻ? እወ። እዘን ቅጽታት ኣሕተምቲ ሕድሪ ዘሕተምወን ካብአን ዘንበብካየን ኣለዋ ዶ? ኣለዋ፣ እወ። እንታይ እንታይ ኣለዋ? ኩለን ዳርጋ ፌደሬሽን። ኩለን ኣንቢብካየን ኢኻ? ኣንቢበየን ዳርጋ። ጽቡቕ። ኣየነይቲ መጽሓፍ ኣላ ዝመሰጠትካ? ዝኾነ ሰብ እዚኣስ ከሕልፋ የብሉን፣ ሰተት ከብላ የብሉን ትብሎ? መኸተ። መኸተ። ብኸመይ? ማለትሲ ሓውሲ ንፈልጦ ኢና እቲ ግዜ፣ እቲ ወራራት ዝነበረሉ፣ ድሕሪኡ ዝነበረ፣ ኢቭን እቲ ሕጂ ዘሎ ጸላኢናሲ እቲ ታሪኩ ኣብኡ ይግለጽ እዩ ኣብቲ መኸተ። ብከምኡ እየ ፈትየያ። ጽቡቕ። እሞ ናብ ካልኣይ ሕቶና ክነብል። ሕራይ። ምጽዳቕ ፈደራላዊ ድንጋገ ኣብ ኤርትራ መዓስ ነበረ? ፈደራላዊ ድንጋገ 11 መስከረም። ዓመተ ምህረት ህድእ ኢልካ ግዜኻ ሓሊኻ ጽቡቕ ኣለኻ። ዕለትን ወርሕን። ሓንሳብ ክዝክር። 11 መስከረም 1951። 51 ኣይሰይ። ሰለስተ ነጥቢ ረኺብካ ኣለኻ መሓመድ ዓሊ። ፈደራላዊ ድንጋገ ኣብ ኤርትራ ብ11 መስከረም 1952 እዩ ጸዲቑ። ሳልም? ኣይዋ። ሳልም፣ ኣብ ንኡስ ዞባ ሓጋዝ ኣበየናይ ትካል ኢኻ? ሚኒስትሪ ጥዕና። ሚኒስትሪ ጥዕና። እወ። ሓኪም ወይ እንታይ፣ ከም ምንታይ ትነጥፍ? ክሊኒካል ላቦራቶሪ ሳይንስ ላቦራቶሪ። ምስ ላቦራቶሪ። ታሪኽ ትፈቱ ዲኻ ወይ ትግደስ? ምኽንያቱ ታሪኻዊ ፍልጠት ኢኻ ትወዳደር መጺኻ ዘለኻ። እወ፣ ይግደስ እየ። ስለምንታይ ኢኻ ትግደሰሉ? ከምቲ ዝብሎ ዝነበረ ዝሓውና፣ ካብኡ ዝፍለ ብዙሕ የብለይን። እንታይ ትጥቀም ሜላ? ኣብ ታሪኽሲ ዛንታ ኣሎ፣ ምስኡ ዝተሓሓዝ ኣስማት ኣሎ፣ ዕለት ኣሎ፣ ቁጽርታት ኣለዉ። እዚኣቶም ንምሓዞም ወይ ድማ ንኽትዝክሮም እንታይ ዓይነት ሜላ ትጥቀም? ካብቲ ዛንታ ጀሚርካ። ሕጂ ኣብ ዕለት ገለ ብዙሕ ጸቂጠ፣ እቲ ቀንዲ ቀንዲ እምበር ብዙሕ ጸቂጠ ኣይሽገረሉን እየ። ቀስ እንዳበልኩ ምስ ንባብ ድዩ ምስ ብዝሒ ኣብ ከምኡ ዝመስል ሶርሳት ብምርኣይ ክመጽእ ዝኽእል ይብል፣ እቲ ናይ ዕለት ማለት እዩ። ኣብቲ ካልእ ግን ሓፈሻዊ እቲ ታሪክ ከመይ ነይሩ ከዓ ተገዲሰ እየ ዘንብብ ማለት እዩ። ሕጂ ምስ ዕለት ዝተሓሓዝ እንድሕር በጺሓትካ ሕቶስ እንታይ ምበልካ? ክምልሳ ይፍትን ማለት እዩ። ትፍትን ጥራይ ግን ኣጆኻ፣ ምስ ዕለት ኣይትተሓሓዝን እያ እዛ ሕቶ። ዕድለኛ ኮንካ ኣለኻ። ኣሜሪካ ኣብ መደበር ቃኘው ንኽንደይ ዓመት ተቐሚጣ? ን25 ዓመት። ሙሉእ መልሲ! ሙሉእ መልሲ! ሙሉእ መልሲ! ኣሜሪካ ኣብ መደበር ቃኘው ንኣስታት 25 ዓመታት ተቐሚጣ። ሙልጌታ? ኣቤት። ሙልጌታ ኸ ከመይ ኢኻ ብቁጽርታት? ትዝክር ዲኻ? ዝዝከር ኣሎ፣ ዘይዝከር ከኣ ዝሓልፈካ ነገር እውን ክህሉ ይኽእል እዩ። ኩሉ ቁጽርታት ክትዝክሮ ኣይትኽእልን። እንታይ ሜላ ትጥቀም ንስኻ ኸ ቁጽርን ዕለትን ክትሕዝ? ሕጂ እዚ ዓይነት ሜላ ዝጥቀም ክብል ኣይክእልን እየ፣ ግን ክዝክሮ ዝከኣለኒ እገብር። ሕራይ፣ እዚኣ ካብተን ክትዝክረን ዝኸኣልካ ዝገበርካያ ዕለት ክትኸውን ተስፋ ገብረልካ። ዋና ኣመሓዳሪ ብሪጣንያ ኣብ ኤርትራ ዳንካን ካሚንግ፣ ስልጣን ምምሕዳር ብሪጣንያ ኣብ ኤርትራ ከም ዘብቅዐ ዝገልጽ ኣዋጅ ዝፈረመሉ ዕለት መዓስ ነይሩ? 15 መስከረም 1952። ሙሉእ መልሲ! ሙሉእ መልሲ! ሙሉእ መልሲ! ዋና ኣመሓዳሪ ብሪጣንያ ኣብ ኤርትራ ዳንካን ካሚንግ፣ ስልጣን ምምሕዳር ብሪጣንያ ኣብ ኤርትራ ከም ዘብቅዐ ዝገልጽ ኣዋጅ፣ ብ15 መስከረም 1952 ልክዕ ፍርቂ ለይቲ ፈሪሙሉ ማለት እዩ። ኣሰናይ ለይወጦ መዲና ለናጋ። ሓርበ ግድን ቆጦሌ መርሓና ሂቲኪንጋጋ። ሓርበ ግድን ቆጦሌ መርሓና ሂቲኪንጋጋ። ተጉሊ ተጉሌ ደረስና ፈሓምናጋ። ተጉሊ ተጉሌ ደረስና ፈሓምናጋ። ከበርና ባረናኩ ደቴና እንዳይስናጋ። ኣመርና ሽልማ ጉደጊና ተከተን ከለፍናይዲ። ኣመርና ሽልማ ጉደጊና ተከተን ከለፍናይዲ። ወመሪካ ሰበሽሞ፣ ወመሪካ ሰበሽሞ፣ ጎማና ኖቶ ማረጋ ከኳዊ። ወመሪካ ሰበሽሞ፣ ወመሪካ ሰበሽሞ፣ ጎማና ኖቶ ማረጋ ከኳዊ። ወመሪካ ሰበሽማ፣ ወመሪካ ሰበሽማ፣ ጎማና ኖቶ ማረጋ ከኳዊ። መሓመድ እድሪስ፣ ኣብ ገለብ ዲኻ ትቕመጥ? እወ። ኣብ ንኡስ ዞባ ገለብ ኣበየናይ ዓዲ ወይ ከተማ? ኣብ ውሽጢ ገለብ እየ። ኣብ ውሽጢ ገለብ። እወ። ኣብኡ ዲኻ ተወሊድካ ዓቢኻ ዋላ ብስራሕ ኢኻ ኣብኡ ዘለኻ? ኣብ ገድገድ እየ ተወሊደ፣ ንኡስ ዞባ ሽዕብ። ሕጂ ኣብ ግን እወ። ኣብ ገለብ ዓብየ ግን። ሕጂ ገለብ ክንደይ ዓመት ጌርካ ኣለኻ? ካብ 1992 ክሳብ ሕጂ። ነዊሕ ዓመታት እዩ። እወ። እሞ ንኸተላልየናስ ብቑዕ ኢኻ ማለት እዩ ንገለብ። ሕራይ፣ ጸገም የለን። እሞ ገለብ ከመይ፣ እንታይ እያ? ኣላልየና እስኪ። ገለብሲ ሓንቲ ካብተን ትሽዓተ ንኡሳን ዞባታት ዞባ ዓንሰባ እያ። 11 ምምሕዳር ከባቢታት ኣለዋ። ልዕሊ 75,000 ብመጓሰን ጥሪትን ዝናበር ህዝቢ ኣለዋ ማለት እዩ። እንታይ ብሄራት እዮም ኣብኣ ብብዝሒ ዘለዉ ኣብ ገለብ? ዝበዝሐ ብሄረ ትግረ እዩ። ትግርኛን ቁሩብ ዓረብ ብሌን ከኣ ኣለዉ። ሕጂ ካብዚኦም ቋንቋታት ኣርባዕተ ዝጠቐስካለይ ክንደይ ትኽእል? ትግርኛን ትግረን ጥራሕ እየ ማለት ሰብ ኣብ ዓረብ ብዙሕ ኣይኮንኩን። ኣብ ብሌን ከ? ብሌን ሓደ ሓደ ይሰምዕ እየ። ትሰምዕ ጥራይ እምበር ኣይትዛረብን ኢኻ? ኣዎ፣ ኣይዛረብን። እሞ ተማዕብሎ መደብ ኣለካ ድዩ? እዎ። ዋላስ ካብዞም ብንእሽቶኦም ከለዉ ቋንቋ ሓሊፉኒ ዓይነት ዝብሉ ኢኻ? ከማዕብሎ መደብ ኣለኒ። ትብል ኣለካ። እዎ። እሞ ደሓን ብብሌን ከኣ ምናልባት ሕቶታት እንድሕር ኣዳሊና ንጽውዓካ ንኸውን ሽዑ። እንሻላ። እሞ ናብ ሕቶኻ ሰግረ። ባይቶ ሕቡራት ሃገራት ኣብቲ ናይ ፌደሬሽን ብይን ክበጽሕ እንከሎ ኣብ ግምት ኣእትየዮም ዝበሎም ሰለስተ ነጥብታት ግለጽ። ግለጽ ስለ ዝኾነ ዘዝመጸካ ሓሳብ እንዳተዛረብካ ትኸይድ ተሊኻ 45 ሰከንድ ግዜኻ እንዳተጠቐምካ እንዳሓለኻ ማለት እዩ። ምትካል መንግስቲ፣ ዲሞክራሲያዊ መንግስቲ፣ ፌደሬሽን ምጽዳቕ። ሕጂ እታ ሕቶ እንድሕር ኣስተብሂልካላ ፌደሬሽን ንምጽዳቕ ትብል ኣላ። ኣብ ግምት ዝኣተዉ እንታይ ሰለስተ ነጥብታት ግለጽ። ፌደሬሽን ኣብ መንጎ ኢትዮጵያን ኤርትራን ምጽዳቕ፣ ፌደራላዊ ስርዓት ምጽዳቕ፣ ምትካል መንግስትን ቅዋምን፣ ግዜ ኣኺላ ኣላ መሓመድ እድሪስ። እታ ሕቶ እንታይ እያ ትብል ዘላ? ባይቶ ሕቡራት ሃገራት ኣብ ናይ ፌደሬሽን ብይን ክበጽሕ ከሎ ወይ ፌደሬሽን ክትቁረን ኣለዋ ኤርትራ ምስ ኢትዮጵያ ክብል እንከሎ ኣብ ግምት ኣእትዮም ዝበሎም ነጥብታት ሰለስተ ግለጽ እያ ትብል ነይራ። እቶም ነጥብታት እቲኣቶም ቀዳማይ ድሌትን ድሕነትን ተቐማጦ ኤርትራ፣ ከምኡውን ርእይቶታት ናይቶም ኣብ ዝተፈላለዩ ኣውራጃታት ናይቲ ሃገር ወይ ቴሪቶሪ ዝነበሩ ዝተፈላለዩ ናይ ዓሌት፣ ሃይማኖትን ፖለቲካን ጉጅለታትን ናይቲ ህዝቢ ዓቕሚ ናይ ርእሰ ምሕደራን፣ ካልኣይ ረብሓ ሰላምን ጸጥታን ናይ ምብራቕ ኣፍሪቃ፣ ከምኡ ድማ ሳልሳይ ኣብ ጂኦግራፊያዊ፣ ታሪኻዊ፣ ኤትኒካውን ቁጠባውን ምኽንያት ወይ ምጉት ዝተመስረተ መሰላትን ጠለባትን ኢትዮጵያ፣ ብፍላይ ድማ ናይ ኢትዮጵያ ሕጋዊ ግቡእ ንብቁዕ ኣፍደገ ናይ ባሕሪ። እዚኣቶም ነጥብታት ኣብ ግምት ኣእትዮም ኢሉ ማለት እዩ። መሓመድ ዓሊ፣ መሓመድ ዓሊ ኣብ ዒላ በርዕድ፣ ፍሩታታት ናይ ዒላ በርዕድ ኣዝዮም ውሩያት እዮም፣ ጥዑማት እዮም ከኣ። እዋ፣ ጥዑማት እዮም። ኣብዚ ግዜ እዚ እንታይ ብብዝሒ ዝፈሪ ማንጉስ፣ ፍሩታ? ማንጉስ። ማንጉስ እዩ። ሕጂ ማንጉስ ናይ ዞባ ዓንሰባ ሰብ ብብዝሒ የድንቖ እዩ። ማሲ ብፍሉይ ካልእ ዋላ ኣብ ካልእ ከባቢ ይፈሪ እንድሕር ኮይኑ ምናልባት ንዕኡ እዩ ሰብ ዝመርጽ። እንታይ እዩ እቲ ምኽንያት? ሓደ ዳርጋ ኣብ ኤርትራ እቲ ዝበዝሐ ማንጉስ ኣብ ዞባ ዓንሰባ እዩ ዝፈሪ መስለኒ። ካሊእ እንድዒ እቲ ሩባ ዓንሰባስ ኣብ ገማግም ሩባ ዓንሰባ ስለ ዘሎ እቲ ማንጉስ ኩሉ ትሕቲ ማያዊ፣ ትሕቲ ምድራዊ ማይ ሲ ይረክብ እዩ። መብዛሕትኡ ግዜ ዋላ ኣብቲ ሓጋይ ሲ ማይ ሲ ኣይስእን ይኸውን። ማንጉስ እሞ ሒዝካልና መጺኻ ዲኻ? ደሓን እንዳሓለፍኩም። እንዳሓለፍኩም ኣዳሊኻልና ክትጸንሕ ኢኻ እንዳተመለስና። ኣራይ። በቃ ጽቡቕ። ብዘይ ዝኾነ ቅድመ ኩነት እያ እዚኣ። ደሓን ንሪኦ። ቅድመይ ከይትኸዱ። ደሓን እዛ ሕቶ ኣቕልል ከብለልካ እየ ኣነ። ኣራይ። በቃ ኣይትንገሮም ጥራይ። ኣሜሪካ ንመዓስከር ቃኘው ንምንታይ ትጥቀመሉ ነይራ? ሓደ እቲ ሳትላይታት ናታን ናይ ሕብረት ሶቭየት ክትከታተል፣ ካልኣይ ብመስመር ቀይሕ ባሕሪ ዝሓልፍ ዝኾነ ንግዳዊ ይኹን ወተሃደራዊ መራኽብ ክትከታተል፣ ካሊእ ንስለያ እቲ ዝመችእ ቦታ ዳርጋ ኣብ ዓለም እሱ ስለ ዝነበረ መቆጻጸርያ ትጥቀመሉ ነይራ ብሓፈሻ ኣንጻር ሕብረት ሶቭየት። ሙሉእ መልሲ! ሙሉእ መልሲ! ሙሉእ መልሲ! ኣሜሪካ ንመዓስከር ቃኘው ናይ ጠፈር ሳተላይት ናታ ይኹና ናይ ሶቭየት ንኽትከታተለሉ፣ ናታን ናይ ጸላእታን ናይ ሬድዮ ርክባት እትጠልፈሉ፣ ከምኡ ድማ ብቀይሕ ባሕሪ ንዝተሓላለፍ ኩሉ መስመራት ትስልየሉን ንኽትቆጻጸረሉን ትጥቀመሉ ነይራ ማለት እዩ። ሙሉእ መልሲ ረኺብካ ኣለኻ መሓመድ ዓሊ። ሳልም፣ ሳልም፣ ሕጂ ኸ ፈሪሕካ ኣለኻ ዶ? ላላ፣ ፍርሂ የለን። ኣይፈራሕካን? እዋ። ኣብ ሓጋዝ ክንደይ እዋን ጌርካ ኣለኻ? 4 ዓመትን ገለን ከውን እዩ። 4 ዓመት። ካበይ ኢኻ መጺኻ? ካብ ኣስማጥ። ካብ ኣስማጥ። እዋ። ቀረባ ድዩ? ደሓን እዩ። ኣስማጥ ከረን፣ ከረን ሓጋዝ ዳርጋ ሓደ መስመር። ኣራይ፣ ናብ ሕቶኻ ክሰግረ። ዓንቀጽ 1 ናይ ፌደራላዊ ድንጋገ እንታይ ይብል ነይሩ? ኤርትራ ነፍሳ ዝከኣለት ኣካል ኮይና ብፌደሬሽን ኣብ ትሕተ ስልጣን ናይ ኢትዮጵያ ክትቅረን ወይ ኣብ ትሕተ ስልጣን ናይ ዘውዲ መንግስቲ ኢትዮጵያ ክትቅረን ይብል ነይሩ። ሙሉእ መልሲ! ሙሉእ መልሲ! ልክዕ እታ መንፈስ ናይታ ዓንቀጽ ገሊጽካያ ኢኻ። እቶም ኣገደስቲ ቃላት ዋላ ረኺብካዮም ኢኻ። ዓንቀጽ 1 ናይ ፌደራላዊ ድንጋገ ኤርትራ ኣብ ትሕቲ ልኡላውነት ዘውዲ ኢትዮጵያ ከም ርእሳ ዝኸኣለት ኣካል ብፌደሬሽን ምስ ኢትዮጵያ ክትከውን ትብል ነይሩ ማለት እዩ። ሙሉጌታ፣ ደሓን ድዩ ዘሎ እዚ ውድድር? ደሓን እዩ። ጽቡቕ ኣሎ? ደሓን እዩ። ኣብ ንኡስ ዞባ ሃበሮ ምንታይ ትካል ኢኻ ትሰርሕ? ኣብ ሚኒስትሪ ትምህርቲ። ሚኒስትሪ ትምህርቲ ከም መምህር ኮንካ ዲኻ ወላ? መምህር። ከም መምህር። ናይ ምንታይ ዓውደ ትምህርቲ ኢኻ መምህር? ናይ ታሪኽ ዓውደ ትምህርቲ። ናይ ታሪኽ? ኣዎ። እሞ ኣብ ዓውድኻ ኢኻ ዘለኻ? እወ፣ ኣብኡ እየ ዘለኹ፣ ግን ከም ትሪኦ ዘለኹ እዞም ተወዳደርቲ ዘሕልፉኒ ይመስሉኒ። ታሪኽ ትፈትዎ ዲኻ? ታሪኽ ትፈትዎ ዲኻ እንድዒ? እንታይ ኢለ እሞ ክብለካ ሕጂ? እቲ ታሪኽ ሲ እቲ ዝመጻእክሉ፣ እቲ መንገዲ ኣብዚ ዘብጽሓኒ መንገዲ ናብ ስራሕ ዘእተወኒ መንገዲ ስጋዕ ዝኾነ ባዕልኻ እፈትዎ ድየ ዋላ እጸልኦ ወይ ከኣ ካልእ ኣሎ ባዕልኻ ትምስክሮ ትኸውን። እንታይ ናብ ታሪኽ ንኽትኣቱ ወይ ታሪኽ ንኸተጽንዕ ዝገበረካ ነገር ወይ ዝደረኸካ ድርኺት እንታይ እዩ? ቁጽሪ ስለ ዘይፈቱ። ኩሎም ዓውድታት ቁጽሪ ኣለዎም ኢልካዮም። እሞ ቁጽሪ ቁጽሪ እንድያ ነይራ እዛ ሕቶ፣ ግን እታ ቁጽሪ ነጊረ ምኽንያት ክሓተካ እየ። ቁጽሪ ኣባላት ናይቲ ኣብ እዋን ፈደረሽን ዝቖመ ባይቶ ኤርትራ 68 ዝኾነሉ ምኽንያት እንታይ ነይሩ? 68 ዝኾነሉ ምኽንያት ኣጆኻ፣ ምኽንያት እያ፣ ሓንቲ ዕድል ኣይኮነትን። ግዜኻ ኸኣ እናሓለኻ። 68 ናይ ምርጫ ማእከላት ስለ ዝነበራ። ግዜ ኣኺላ። 68 ናይ ምርጫ ማእከላት ዘይኮና፣ ብመሰረት እንግሊዛውያን ዘውጽእዎ ናይ ምርጫ ኣዋጅ፣ ኣዋጅ ቁጽሪ 121፣ ኤርትራ ኣብ 68 ወረዳታት ስለ ዝመቐልዋ እዩ ነይሩ። መሓመድ። ኦኬ። መሓመድ፣ ኣብ ካልእ ዓውዲ ትነጥፍ ዶ? ካብ መምህርና ወጻእስ ዝንባለ ኣለካ ዶ? ዝኾነ ካልእ ንጥፈት ሞያ? ምትዕጽጻፍ ናይ ኣካላት ገለ መለ ይነጥፍ እዩ። ኣካላዊ ምንቅስቓስ ማለት እዩ። እሞ ናይ መወዳእታ ሕቶ ኸኣ፣ ኣብ 1952 ኮይኖም ነዛ ትስዕብ ግጥሚ ዝገጠሙ መን ይበሃሉ? መን ይኽእሎ ናይ እንግሊዝ ምኽሪ፣ ፍቓድ ይህብ ዘረባ ክኣሪ፣ ኣባጊዕ ዶ ይገጥማ ምስ ነብሪ እንዳበለት ትቕጽል። ኣጆኻ፣ ስም ስለ ዝኾነት ሓንቲ ዕድል እያ። ግን ኣስተውዕል። ኣቦና ወልደኣብ ወልደማርያም። ሙሉእ መልሲ! ሙሉእ መልሲ! ሙሉእ መልሲ! መን ይኽእሎ ናይ እንግሊዝ ምኽሪ፣ ፍቓድ ይህብ ዘረባ ክኣሪ፣ ኣባጊዕ ዶ ይገጥማ ምስ ነብሪ ብምባል ኣብ 1952 ዝገጠሙ ኣቦና ወልደኣብ ወልደማርያም እዮም። መሓመድ፣ መለስካ ኔርካ ዶ እዛ ሕቶ? መለስካ። ትፈቱ ዲኻ ደርፊ ወይ ስነ ጥበብ? እዋ፣ ደሓን እየ። ትነጥፍ ዲኻ ወላ ላላ፣ ኣይነጥፍን። ተዓዛባይ ኮንካ ጥራይ ኢኻ ተስተማቕሮ? ተዓዛባይ ኮይነ እየ ዝፈቱ። ኣብ ካልእ ሞያ ወይ ዝንባለ ብዝኾነ ከለካ ዶ? ላላ፣ ብዙሕ ኣይኮንኩን። ኣብታ ዓውድኻ ጥራይ ኢኻ? ኣብታ ዓውዲ፣ እዋ። ካልኣይቲ ኸኣ ታሪኽ? እዋ። ሳልሰይቲ ክውስኸልካ? እንተለካ። ምዕዋት ኣብ ታሪኻዊ ፍልጠት። እዋ። እሞ ናይ መወዳእታ ሕቶ ኸኣ? ሕራይ። ብመንግስቲ ሃይለ ስላሴ ታሪኽ ኢትዮጵያ ጸሓፍ ተባሂሉ ተመዚዙ እንክንሱ፣ እቲ ናይ ሰሎሞንን ሳባን ዛንታ ጽውጽዋይ ኮይኑ ስለ ዝተሰምዖ፣ ነቲ ስራሕ ነጺጉ ካልእ ሓቂ ብምጽሓፍ ኣብ ኤርትራ ብስደት ዝነብር ዝነበረ ኢትዮጵያዊ መን ይበሃል? ፍላሻዊ ፕሮፌሰር ታምራት። ሙሉእ መልሲ! ሙሉእ መልሲ! ናይ ብሓቂ ንኻልኣይ መድረኽ ክጸንሕ ይመስለኒ። ብመንግስቲ ሃይለ ስላሴ ታሪኽ ኢትዮጵያ ጸሓፍ ተባሂሉ ተመዚዙ እንክንሱ፣ እቲ ናይ ሰሎሞንን ሳባን ዛንታ ጽውጽዋይ ኮይኑ ስለ ዝተሰምዖ፣ ነቲ ስራሕ ነጺጉ ካልእ ሓቂ ብምጽሓፍ ኣብ ኤርትራ ብስደት ዝነብር ዝነበረ ኢትዮጵያዊ ፕሮፌሰር ተኣምራት ይበሃል። ሳልም። ኣይዋ። ናይ መወዳእታ ሕቶኻ። ኦኬ። ኣብ ቀዳሞት ዓመታት ፈደረሽን፣ ህላወ ፈደረሽን ዳርጋ ክጠፍእ ይግምገም ኣሎ። ገዛ ክፈርስ ከሎ ብንኣሽቱ ምልክታት ጀሚሩ እዩ ብኡ ኣቢሉ ዝዓኑ ኢሎም ዝጸሓፉ ኣቦ መን እዮም? ስም ስለ ዝኾነት ሓንቲ ዕድል እያ። ኣስተውዒልካ ግዜኻ ሓሊኻ። ኢብራሂም ሱልጣን። ኣይመለስካያን ሳልም። ህላወ ፈደረሽን ዳርጋ ክጠፍእ ይግምገም ኣሎ። ገዛ ክፈርስ ከሎ ብንኣሽቱ ምልክታት ጀሚሩ እዩ ብኡ ኣቢሉ ዝዓኑ ኢሎም ኣብ ቀዳሞት ዓመታት ፈደረሽን ዝጸሓፉ ኣቦ ብላታ መሓመድ ዑመር ቃዲ እዮም። ሙልጌታ፣ ናይ መወዳእታ ሕቶ ኸኣ ቅድሚኡ ግና ምስ ኣብ ሃበሮ ኣበየናይ ከባቢ ኢኻ ትሰርሕ? ዓሬታይ ነብር። ኣብ ዓሬታይ። በየን ሸነኽ እዩ ዝርከብ ወይ ኣብቲ ከባቢ መን ኣለዋ ካልኦት ከባቢታት ጎረባብታ? ንዞባ ሃበሮ ማለት እዩ? ንዓሬታይ፣ ዓሬታይ። ብምብራቕ ክልተ ሃበሮ ጸሊምን ጻዕዳን ኣሎ፣ ብሰሜን ኣፍዓዩን ዝብልዎ ኣሎ። ብደቡብ ከኣ ቃርዖበል፣ ገለት፣ ፍልፍለ። እንታይ ኣብቲ ከባቢ ዝኾነ ታሪኻዊ ፍጻሜ ወይ ክስተት ኣጋጢሙ ዝፈልጥ ኣሎ ዶ? ኣሎ። ናይ ሰብዓታት ልዕሊ 95 ሰባት ዝተቐትልሉ ሓደ ዓዲ ድገ ዝበሃል ዓዲ ኣሎ። ኣብ ንኡስ ዞባ ሃበሮ ማለት እዩ። ብዘይቡ እውን እቲ ከባቢ ቀዳማይ ግንባር ናይ ጸላኢን ናይ ህዝባዊ ግንባርን ዝነበረ ቦታ እዩ። ስለዚ ታሪኻዊ ቦታ እዩ ማለት እዩ። ኣዎ። ጽቡቕ። እሞ ብዙሕ ንበጽሖ ንኽእል ቦታታት ኣሎ ማለት እዩ ናብኡ እንድሕር መጺና። ኩሉ ዳርጋ። ኩሉ ታሪኽ እዩ። ጽቡቕ። እሞ ናብ ሕቶኻ፣ ናይ መወዳእታ ሕቶኻ ክብል፣ ንጉዳያት ኤርትራን ሶማልያን ንኽትከታተል ብዋና ጸሓፊ ውድብ ሕቡራት ሃገራት ዳግ ሃመርሾልድ ዝተመዘዘ ወጻእተኛ መን ይበሃል? ሽም ስለ ዝኾነት ሓንቲ ዕድል እያ። ሸረር። ኣጆኻ፣ እዛ ግዜ። ግዜ ኣኺላ ሙልጌታ። ንጉዳያት ኤርትራን ሶማልያን ንኽከታተል ብዋና ጸሓፊ ውድብ ሕቡራት ሃገራት ዳግ ሃመርሾልድ ዝተመዘዘ ወጻእተኛ ካናዳዊ ኣርተር ሪድ ይበሃል ማለት እዩ። እሞ ናይ ቀዳማይ መድረኽ ውድድርና ብዚ ወዲእና ኣለና። የቐንየልና። ሕራይ እምበኣር ክቡራት ተኸታተልትና፣ ሒዝናልኩም ዝጸናሕና መደብ ውድድር ታሪኻዊ ፍልጠት ኣብ መንጎ ካብ ዝተፈላለያ ንኡሳን ዞባታት ዞባ ዓንሰባ ዝተዋጽኡ መንእሰያት ሰራሕተኛታት እዩ። ቀዳማይ መድረኽ ኣብዚ ወዲእና ኣለና። ዝመጽእ ሰሙን ካልኣይ ክፋል ናይዚ ቀዳማይ መድረኽ ሒዝናልኩም ክንመጽእ ኢና። ክሳብ ሽዑ ሰላም ቅነ። ቡያ ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ።